ናይ ሎም መደብና ድማ ኢንተርኔት ኣብ እንጥቀመሉ ግዜ ሞባይል ዳታ ቀልጢፍ ንኸይውዳእና ክንገብሮ ዘለና ሓደ ግዳስ ነጥቢ ክንሪኢና። ሰላም ክብራት ተዓዘብቲ ከመይ ኣለኹም? ናይ ሎም መደብና ድማ ኢንተርኔት ኣብ እንጥቀመሉ ግዜ ሞባይል ዳታ ቀልጢፍ ንኸይውዳእና ክንገብሮ ዘለና ሓደ ግዳስ ነጥቢ ክንሪኢና። ኣብ ሞባይልና ዝርከቡ ኣፕሊኬሽናት ኢንተርኔት ኣብ ዘይንጥቀመሎም ግዜ ሞባይል ዳታ ክንዓፅም ኣለና። ምክንያቱ ንሕና ከይፍለጥና ወይ ከይተጠቀምናሎም ብባክግራውንድ ኢንተርኔት ስለዝጥቀሙ ኢንተርኔት ኣብ ዘይንጥቀመሎም ግዜ ዲስኤብል ክንገብሮም ወይ ክንዓፅም ኣለና ማለት እዩ። ቀፂልና ድማ እዞም ኣፕሊኬሽናት ኣብ ኣቲና ንዓፅኦም ወይ ዲስኤብል ንገብሮም ክንሪኢና። መጀመርያ ኣብ ሴቲንግ ናይ ሞባይልና ንኣቱ ሴቲንግ ንኣቱ ኢና ኣፕሊኬሽን ንዓፅው ወይ ዲስኤብል ንገብር ስለዘለና ድማ ቀፂልና ንኣፕስ ዝብል ክንደልያ ኢና። ኣፕስ ዝብል ክንኣትየ ቀፂለ ድማ ካብዞም ዝርዝር ናይ ኣፕሊኬሽናት ዘለዉ ኣነ ኢንተርኔት ዝጥቀም ዘይደለኽዎ ኣፕሊኬሽን ክመርፅ እየ። ንኣብነት ቀዳማይ ዘለናቲ ኖትፓድ ትብላላ ኖትፓድ ክሊክ ክገብር እየ። أنا نيكزامبل نوت باد مريض له تدلنا يعني أبليكيشن مريض نحن عصوا يديسابل كنقبل نخلينا كأسئلة دم موبايل داتا أزبل أوبشن له موبايل داتا مساتنا أبتاع انترينا ألو باكجراوند داتا يوزج ألو داتا يوزج وايد داتا سيفر إز أون كريتيان تولي عنا له سو كنت فان تدلنا جاسنا ذا سمع ورلا أون أوف مولع درا أوكي فبينا كنول عن غلنا بحسب كنول عن كتفانك نخلينا عندي أجرنا ماتي أوكي كلي تمرز دم ኣብ ሞባይልና ዝርከቡ ኣፕሊኬሽናት ዳታ ጥራይ ወይ ከዓ ዋይፋይ ጥራይ ወይ ድማ ክልቲኡ ክጥቀሙ ከም ዝኽእሉ ክንገብሮ ንኽእልና ማለት እዚ ሕጂ ሪኢኩም ሴቲንግ ኣብ ዝበዝሐ ሞባይላት እኳ ዘላ እንድሕር ካብኩም ድማ ሰቀዲመ ጠቐስኳ ክትጥቀሙ ትኽእሉ ኢኹም ማለት እዚኣ እውን ብተመሳሳሊ ኣብ ሴቲንግ ንኣቱ ሴቲንግ ኣቲና ኮኔክሽንስ ቀፂልና ዳታ ዩዘጅ ኣሎው ኔትወርክ ፎር ኣፕስ ናቱ ካብዚ ዝደለና ኣፕሊኬሽን መሪጥና ዋይፋይ ወይ ዳታ ጥራይ ከም ዝጥቀም ክንገብሮ ንኽእል ኢና። ኣብዚ ተሪእና ዝበዝሕና እቲ ኣፕሊኬሽናት ዋይፋይ ኦንሊ ይብላ ኣሎ ዳታ ዓፅዮም ኣለኹ ማለት እዩ። ኖትፓድ ዋይፋይ ኦንሊ ኣፍሪኩዝ ሞባይል ዳታ ኦር ዋይፋይ ትብላላ ክሊክ ጌራ ብኣ ደለኽዎ ዋይፋይ ኦንሊ ዲኻ ደለኻ ሞባይል ዳታ ኦንሊ ዲኻ ደለኻ ክትመርፅ ትኽእል ኢኻ። ንኣብነት ዛ ኤአይሲ ትብለላ ኣፕሊኬሽን ዋይፋይ ኦንሊ ትብላላ ክልቲኡ ክትጥቀም ተደለያ ሞባይል ዳታ ኦር ዋይፋይ ገብራ ክእል እየ موبايل داتا بين تقام تدليا موبايل داتا اون لها كبرها غيلي ويدما واي فاي اون تدليها واي فاي اون لتمارس مالتي. Thank you for watching. ذا فيديو تفاديهما شير سبسكرايب لايك يركم نقول لهم تبعت حكبر